أزي دمسكم دمس سلفنا هذا إرترايو أزي دمسكم دمس سلفنا هذا إرترايو دمس سلفنا هذا إرترا بحاليوت كفل زينا سلفنا هذا إرترا ناتدالوه وترسولوس حموسن كدامن أمربب حبريتا erinahda.org زقرب مدبيو سلام كميك أنهم زغبركم سمعتنا إزي دمت سلفنا هذا إرترائيو زلونا مدبات كلاليكم فلما سمونا ونطفتات زينا يو كغربلكم كتيلو من أسياتنا كم تجهز من هاجر المتن كرو علامان بقعة ونينو نخك على سو ترانا نساو أبتيت زبل صحف نبخم كنبلينا أبنغو تعم زيما أكال لنقولتنا يو زغبركم سمعتنا نخد كتاتولنا بخبر عدنا ناب فلما يمدنا كسجلكم إيرترا معدلي أكل بحدش منفس يقتصل كم قتصلت ما يتعرفتفل على هاجر الزركوب إيرترا عندنا يتلوتيخ زكايد وزلون أي أكل صويت تغمطوا واشنطن دي سي كبابيان كومبوش ودم أبو سالستي بوكوب هدن سماسمعهم إيرترا تغمطوا دي سي كبابيان أبو زكايد وسفيح زتن سمينارات زتغلله هزبا وأخيبا استجمير زلون أي لوط معدله بودن إعلام وزنة صرن نخخون تساتفنت حفاش حزبي وسان مخانو أسمير له نزحدش معدل تصاوعيتي أكل ما يفلما جمار زخونياتو آماني الكفلو أبتعقات أم ترخبو أبزس ما قال تصاوعيت ما يبيني ترايزي كوني عبد الدم الله حزبي يرترا بمصمحيو عبس الوافات إيرو دحر مبال زغو أنزينا بكال أي مدراخ نخصقاقر أوانو بمبال تصاوعيتي أكل كامل اختي محبراو ميديا حالفو أبايتا أبقبر خصقاقر زلو تسفا قليصو هزباو معبلي أكل أب إيرترا فتحن ديموكراسين كسفن ناي حلنا بوليتيكان أسراتن كفتعو سرعات حقق نقص خط قلبو ناي زصنح إيرتراوين بحدش حيل معبلن داد ما يستبرابره أبيا خمزو خونا يوزي قهلت أب تمساسان زينا أب كتما لندنين كبابي أنزركو بإيرتراويانون أب إيرترا بزي مسرح فرجان عامتات استأسرو بفلاي كأنا حلنا أسرات فتح خرخبوز صوع سلما وسلفي أكايران أبتعقات آمتي أبو حارة قرنا كالأي منصر زنبارو دقفتي هقدف نمرحي من بستامن زلون دقف قليصام حدا خفالت قرنا نفتحي نويت سعنت ألا بزيبل دنتي خسن معن كالله اتغال أي كفال قرنا تنبقنا زلنا ومن غاتسن زبلو هداك حانت هاجر ومغا أبو السلامن فتحن زلو هاجر اندا نبارو ونزكاير مرئيت معزاب نرأي يوزس دنا نفتسانا من بارو تعزبتي يقال صوم زدحر بوليتيكا وعرقن إيرتران إثيوبيان داغماي بحدش حيل تبديس زلو معبلي أكل أب حزبي كساب كندي طرما ففتيرو خمزلو نزناي واشنطن دي سي كبابيان فتصامن مرأي طراي وخل سعلي خفطر زخيلو خبليوم تيوم إيرتراويان بوليتيكانياتات زغلصو إيرترا نلوطي عينه وخنينا بريزيدنت إسياس أكل ببارو مبصا عين التاللن حزبي إيرترا مبل عسران شومنتن عامت معلتنا صنات إيرترا أبو تازركو بزيغاتات أبكلت إمباسيتات بمخوان تصنبيلو مام بفلايتهم عبدن بدري تفتحن ديموكراسين لوط انزركو بإيرتراويان ناصنت هاجرنا نمركاب استخف لمسوات رزين بمخوانو وحدا سب السلطانن دقفتو من طراي زعندر لخوينا نخيت ترف قالصم بزحية لمنفس قدسن مخوانن قلب مئتاو كم زبعال واكا كابوتو استرخ بحابريتاي ملكت أبز مبل عسران شومنتن عامت بعلنا صنت بريزيدنت إسياس أبزها بقال سلام ترغيبيلنا نلوطي عين الدنادنينينا مبالو بقدمون ديموكراسي سرعات حقن من داسن اتمس إثيوبيا استقبر خوينات كم من مسامس خوينو زصنحه زعنفت يخبلو بوليتيكانياتات يقلصم واشنطن وصعن زركب حزب إيرترا تسفى سلام ريو رهوان قسانتن هانقوا بزبلن زلو ابز حج وان بريزيدنت نعسران شومنتن عامتات زدغاغمو قنبا مبصعاتات حيزو منصو كم زبهايوم يوم حيالو وغنات زغلصم حزب إيرترا خبز زلو حسن مكران وتيو نبر هيواتو زجمرالين بمسوات دقو زرخبا نصنت ناي حق زستمقرلن اوان هانقونا بلا بريزيدنت إسياس بنصارو حزبي بحجون اتناي حسن ينبابرو تتصنينو خقصلو بمصوعو ياخلكا دحر حجي ببارو مبصعاتاتكا عين تاللن كوبليوم دليت لوط إيرتراويان دمصون بسفيحو زسمع زلو أزي دمسخم دمس سلفنادا إرترايوم
كبرى سمعتنا سعيبو زقرب دمام مناسياتنا كم ጸጋ ህዝብን ሃገርን መጠን ቁሉዕ ዕላማን ብቕዓትን ወንዲኖም ንኽቃለሱ ተራና ንጻወት ዝብል ጽሑፍ ንሎሚ ቀዳማይ ክፋል ሒዝናልኩም ክቀርብና ተኸታተሉም። መንእሰያትና ከም ጸጋ ህዝብን ሃገርን መጠን ቁሉዕ ዕላማን ብቕዓትን ወንዲኖም ንኽቃለሱ ተራና ንጻወት። መንእሰይ ወለዶም ኣብ ሓደ ሕብረተሰብ እቲ ዝሰፍሐም ማዕባልን ኣድማዕን ተሰካሚ ጾር ህዝብን ሃገርን አንቀሳቃስን ወራሲ ታሪኽን ብቀዳምነት ዝስራዕ ጸጋ ህዝብን ሃገርን እዮም። ተራን ቦታን ናይ መንእሰይ ከምኡ ስለ ዝኾነ እዩ ድማ ሞተር ናይ ሕብረተሰብ እንዳተባለ ዝግለጽ ናይ ታሪኽ ኣጋጣሚ ኮይኖም እዚ ሞተርን ጸጋን ናይ ሕብረተሰብና ዝኾነ መንእሰይ ኣብ ፖለቲካዊ ቁጠባዊ ማሕበራውን ምሕደራውን መዳያት ናይ ህዝብታትና አንቀሳቃሲ ሞተር ብምዃን ከምቲ ካብኡ ዝጥለብ መሪሕ ተራን ኣበርክቶን ክጻወት ዘኽእል ኩነታት ብዘይምህላው ህዝብታትና ካብቲ ማሕበራዊ ጸጉኦም ዝኾነ መንእሰይ ወለዶኦም ብከምቲ ዝድለ ክሕገዙን ክጥቀሙን ይኽእሉ ከም ዘየለው ናይ ኣደባባይ ሚስጥር እዮም። ናይዚ ተርእዮ ዝጠንቂ ድማ ህዝብታትና ወይ መናእሰያትና ዘይኮኑስ እቲ ኩሉም መድያዊ መሰል ናይ ህዝብታትና ብምርጋጽን ጠቕሞም ብምስኣንን ናይ መናእሰያትና ዕድል ብምጽልማትን ናይ ጭቆና በትረ ስልጣን ጨቢጡ ዝገዝእ ዘሎም ብሓቲ ውልቀ መላኺ ስርዓት ኢሳያስ ኣፈወርቂ እዮም። መናእሰያትና ባህርያዊ ቦታኦም ብምሓዝ ፖለቲካውን ማሕበራውን ተራኦም ክጻወቱ ንምብቃዕን መሰረታዊ ጭቆናን ምዝመዛን ናይ ህዝብታትና ንምውጋድን ሰላምን ምርግጋዕን ብምስፋን ኣብ ሃገርና ዲሞክራሲ ፍትሕን ልምዓትን ንምርጋጽን ቀዳምነት ነዚ ዕንቅፋት ናይ ኩሉም ባህግታትናን ጥቕምታትናን ኮይኑ ዘሎም ኣዕናዊ ስርዓት ውልቀ መላኺ ኢሳያስ ኣፈወርቂ ብምውጋድ ከም ዘድሊ ዘተሓታትት ኣይኮነን። ነዚ ዕማማት እዚ ኣብ ሸትኡ ንምብጻሕ ድማ ህዝባዊ ቃልስና ድልዲሉ ክምርሽን ናይ መንእሰይ ወለዶና ዓቕምን ተራን ኣብ ቃልስና ክዓኩኹን እቲ ብቐዳምነት ዓብዪ ትኹረት ተዋሂቦ ክዕመም ዘለዎ ጉዳይ ምብቃዕ መናእሰያትና ብኩሉ መዳይ ኣብ ህዝባዊ ሓርነታዊ ቃልስና እዩ። እዚ ዕማማት እዚ ከዓ ብሓፈሽኡ ናይ ህዝብታትና ሕብረተሰብኣዊ ክፍልታቱን ምንቅስቃሳቱን እኳ እንተኾነ ብፍላይ ናይ ፖለቲካዊ ውድባትን ሰልፍታትን እዮም። ፖለቲካዊ ውድባትና ብቐዳምነት መንእሰይ ኣብ ህዝባውን ሃገራውን ጉዳያት ፍልጠት ውደባን ዓቕምን ረኺቡ ክቃለስ ኣብ ምብቃዕ ዝነበረንን ዘለዎን ድኽመታት ብምብኺ ግምግማን ካብኡ ትምህርትን ተመክሮን ብምቕሳም ክብገሳን ኣድላዩ ዝኸውን ምኽንያቱም ግቡእን ኣብ ምፍጻም ጸንሐን ድኽመታት ከይፈለጣን ከይወገዳን ኣብ መንእሰይ ዝረአ ሕፅረት ፍልጠትን ተመክሮን ምንዓስ ፖለቲካዊ ግንዛበን ወዘተ ጥራሕ ተመርኪሰን ከካይድኦ ዝኽእላ ናይ ቃልሲ ሓገዝን ግቡእን ዘይብቑዕን ዘይምሉእን ስለ ዝኸውን ስለ ዝኾነም ኣብ መናእሰያትና ዝረአ ዘሎም ናይ ፖለቲካዊ ውደባን ተሳትፎን ሕፅረታት ፖለቲካዊ ውድባቱን እንተኾነን ናይ ገዛ ርእሰን ድኹም ኣበርክቶን ብኩራትን ከም ዝጸንሐንን ዘለወንን ንኻልእ ዘይወሃብ ሕፅረት ምዃኑ ምቕባል ንሕጅን ብሕጂ ክነካይዶ ዘለና ግቡእ ከም መበገስን መንጠርን ሓጋዚ ፖለቲካዊ ረቑሒ ጌርና ብምውሳድ ክነጥፍ ዝህልወናን ዝግባአናን ኣብዚ ግዜ እዚ ብቐዳማይ ነጥቢ ዝረአየም ኣብ ፖለቲካዊ ውድባት ኤርትራ ኣብ ልዕሊ መንእሰይን ናይ ቃልሲ ኣበርክቶኡን ኣመልኪቶም ዝንጸባረቑ ድኹማት ፖለቲካዊ ኣገንዝቦን ንጹር ድሌታትን ብባዕላውን ውልቃውን ፖለቲካዊ ብሂላታት ብዘይ ሓጋዚ መልክዓቱ ዝግለጹን ዝምዘኑን ገና ህልዋትን እዮም። ብቃልስን ምዕራዮም ድማ ንምውጋድን መታን ክከኣል ገለ ካብኣቶም ንምጥቃስ ዝኣክል ድማ ሓድሽ ወለዶ ኤርትራ ሕማቕን ዘይጠቅምን ወለዶ እዩ። ንኽቃለስ ቁርብነትን ተወፋይነትን ዘይብሉ እዩ። ንውልቁን ውልቃዊ ህይወቱን ጥቕሙን ጥራሕ ዝሓስብ ወዘተ ዝኣመሰሉ ጉጉያትን ጉቡዛትን ፖለቲካዊ ኣረኣያታትን ሚዛናትን ህልዋትን እዮም። እዞም ርእቶ እዚኣቶም ካብ ወድዓውን ታሪኻውን ሚዛንን ገምጋምን ዘይተበገሱ ብኣንጻሩ ካብ ባዕላውን ውልቃውን ሚዛንን ድሌትን ዝብገሱ ስለ ዝኾኑ ቁኑዓት ኣይኮኑን ጥራሕ ዘይኮነስ መንእሰይ ወለዶና
ኣብ ኩሉ ኻብ ጽቡቕ ዕማምን ሓላፍነትን ኣወንታዊ ተራ ክጻወትን ተነጺሉ ክነጥፍን ዘያድማዒ ተርእዩ ከም ዘለዎ ክቕጽል ዝገብርን እዩ ከምዚ ዓይነት ኣገንዝቦን ኣካይዳን ድማ ወሳኒ ሓይሊ ሕብረተሰብና ዝኾነ መንእሰይ ዓቕምን ዕድልን ረኺቦም ኣብ ጉዳይ ህዝብን ሃገርን ኣድማዒ ተራ ንኸይጻወት ኣሉታዊ ኣስተዋጽኦ ዝገብር እዩ እዚ ተግባር እዚ ድማ ብውፅኢቱ ደረጃ ክዕቀን እንከሎም ህላዊ ህዝባዊ ሓርነት ቃልስና ብኩሉ መዳዩ እናተዳኸነን ዘገምታዊ ጉዕዞ ክጓዓዝን ንመግዛእታዊ ኣረመናዊ መንግስቲ ህግደፍ ብምጥቃም ስልጣኑ ዘናውሕዩ ዝኸውን እዚ ክውነት እዚ ብጽሞናን ብጥንቃቐን ክነዝን እንከለና ኣብ ደንበ ተቃውሞና ብሓፈሻም ሰፊኑ ዝረአ ዘሎም ድኻም ፖለቲካዊ ሓቂ እዩ ነዚ ኣብ ልዕሊ ጸጋ ህዝብን ሃገርን ዝኾነ መንእሰይ ወለዶና ወድዓዊ ክውነቱን ታሪኻዊ ሓላፍነቱን ብልክዕ ዘይምርኣይን ንጭቡጥ ጸገማቱን ጉለታቱን ክትሕግዝ ዘይምድላይን በኣንጻሩ ምንዓስን ኣብ ፖለቲካዊ ውድባት ብዝምድናዊ ኣገላልጻ ዝረአ ዘሎም ዘይሓጋዚ ተርእዮን ቀዳምነት ተዋሂብዎ ብቃልሲ ንምውጋድ ክንወፍር ተዘበቂዑም ምልካዊ መንግስቲ ህግደፍ ብምውጋድ ዝተማለየ ህዝባዊ ዓወት ንምጭባጥ እነካይዶ ዘለና ቃልሲ ክንድቲ ዝተደልየ መስዋዕቲ ይከፈሎም ቁኑዕ ኣገባብ ቃልስን ዝሓበረ ሃገራዊ ዓቕሚ ብፍላይ መንእሰይ ሓይሊ ብምልኣትን ብቕዓትን ኣብ ቃልሲ ከየሳተፍና እነካይዶ ቃልሲ ነዊሕን ዝተፈላለየም ዋጋ ዘኽፍል ዝኸውን ስለ ዝኾነን ኣብ ህዝባዊ ቃልስና ክሳተፉን ኣስተዋጽኦ ክገብሩን ዝግብኦም ተሻረኽቲ ክፍልታት ሕብረተሰብና ብፍላይ ከዓ መንእሰይ ኣብ ጭቡጥ ክውነትን ዝጻወትዎ ተራን ወድዓውን ስነ ፍልጠታውን ፍትሓውን ሚዛን ኣፍልጦን ብምጭባጥ ካብዚ ብምብጋስ ሓቢርካ ምቅላስን መተካእታ ዘይብሉም መሰረት ዓወትናን ውሕስነትናን ስለ ዝኾነን ኣብ ፖለቲካዊ ውድባትናን ኣብ ልዕሊ ተቃወምቲ ኣካላት ብሓፈሻን ኣብ ልዕሊ መንእሰይ ወለዶ ከዓ ብፍላይ ዝንጸባረቕ ዘሎም ጉጉይ ፖለቲካዊ ሚዛን ንምውጋድን ክንቃለስ ግዜ ዘይህብን መተካእታ ዘይብሉን ናይ ቃልሲ ግዴታን መማርፅን እዩ እቲ ካልኣይ ዝረአ ዘሎ ነጥቢ ድማ ካብዚ ዝጥቀስ ዘሎ ጉጉይ ፖለቲካዊ ኣገንዝቦ ዝብገስ ንመንእሰይን ምንቅስቓሳትን ንብሕትኻን ንጉጅለኻን ክጠቕመሉም ዝዓለመን ዝዝውተር ዘሎም ዘይሃናጺ ኣተሓሳስባን ግሉጽን ስውርን ምንጣፍን እዩ ካብዚ ብምብጋስ እምበኣር ውድባት ኣሪገን እየን ኣይጠቕማን እየን መንእሰይ ኣብ ውድባት ክኣቱን ክውደብን የብሉን ተበሪዙ ኸይተርፍ ክጥንቀቕ ኣለዎም ስለ ዝኾነን ናይ ገዛእ ርእሲ ውዳበ ገይሩም ንበይኑ ክቃለስ ኣለዎም ፖለቲካዊ ውድባት ፍልልያተን ብዘየገድስ ሓደ ክኾናም ሓደ ሰራዊት ክህልወን መንእሰይ ተጽዕንኡ ክዕርፈለን ኣሎ ወዘተ ዝብሉም ፖለቲካዊ ኣባላታትን ድሌትን ይንጸባርቑ ኣለዉ ዋናታት ናይዚ ርእይቶ እዚ መንፈስን ድሌትን እዚ ከዓ ካብቲ ኣብ ልዕሊ መናእሰያትና ዘለዎም ጉጉይ ርእይቶም ልዕል ክብል ዝተጠቕሰን ብመሰረቱም ዘይተናገፉ ኮይኖም ይኹን ደኣ እምበር ካብቲ ኣብ መንጎ ፖለቲካዊ ውድባት ኤርትራ ዝረአ ዘሎም ዘይቁኑዕን ናይ ምንጻግን ምዕብላልን ፖለቲካዊ መንፈስ ብምብጋስ ንመንእሰይን ንጥፈታቱን ከም ደጋፊ ሓይሊ ብምጥቃም ኣብቲ ዘይቅዱስ ውድድር ሰዓርቲ ኮይኖም ንምውፃእ እንተጠቐሙና ብዝብል ዘዘውትርዎ ዘለዉ ዓቕሊ ጽበታዊ ኣተሓሳስባን ባህግን እዩ ምክንያቱም ፖለቲካዊ ውድብ ክነስኻም ፖለቲካዊ ውድባት ዝኣረጋን ዘይጠቕማን እየን መንእሰይ መታን ከይብረስ ክጽንበረን የብሉን ብርሑቕ ናብ ሓደ ክመጽኣ ተጽዕኖ ክገብር ኣለዎም ናይ ባዕሉ ውዳበ ጨቢጡ ንበይኑም ክቃለስ ኣለዎ ዝብሉ መልእኽቲ ሓዘል ኣረኣያታት እንታይ እዮም ትርጉሞምን ፋይድኦምን እዞም ዋናታት ናይዞም ርእይቶታት ዝኾኑ ውድባት ከም ነብሶም ከም ዝኣረጉን ዘይጠቕሙን ክውገዱ ዝግብኦምን ገይሮም እዮም ዝኣምኑ ዘለዉ ህዝባዊ ቃልስናኸ ብናይ መናእሰያት ንጹል ቃልሲ ክዕወት ከም ዝኽእል ዝገልጹ ዘለዉ እቲ ሓቂ ንመንእሰይ ዝኾነ ፖለቲካዊ ኣፍልጦም ዘይብሉ ጻዕዳ ሓንጎል ብምውሳድ ንዕኡን ውዳቢኡን ሓለይትን ተቆርቆርትን ብምምሳል ንኻልኦት ውድባት ከም መናሓንሕቶም ገይሮም ብምውሳድ እናነኣኣሱን እናካፍኡን
من أسين تخيلهم بزيادام عود دباتهم نخسلف كنتات نمفتار انت بتخيلو خام بودارو عبيرو مسود دباتهم تمحازيهم دقاف حيلة بمخان عبت حد ناي مودارن من نتساقن بوليتيكا وهواهم تسليفهم كحقزم نمقبارو زعلمهم وقوي بوليتيكا ومبقاسي زقبري حسابيهم ازي دمسخم دمس سلفنا هذا افترايون كورا سمعتنا سعيد زغرب دمام مسالتاوي متكلات سلفنا هذا افترام عبقوداي حبر السب جبرتي زبل قداماي كفال نلمح زنالكم قريبنا لنام نختكتاتلو بخبر العدم مسالتاوي متكلات سلفنا هذا افترام عبقوداي حبر السب جبرتي تحستهم حدا مأتوي كلتين ماني حبر السب جبرتي سلستين حبر السب جبرتي عب قارسي إرترا انتاي جدا يروهم أربعته مع سلسلة منتاين عب العليقو مدمساس من النتو بوليتيكاو الساني حليفهم حمشتين علامو انتايون شدشتين مسالتاوي متكلات سلفخم عب قداي جبرتي انتاي مسل حدا مأتوي حقرنا إرترام دحنا 10 عامتات بوليتيكاو قارسي 30 عامتات مريب دتاو تقادلهم بعشا 4 غنبات حدا شحن 991 كاب بعداو مغزاتن نتقادح المخان بعشا 5 غنبات حدا شحن 993 بمسرح عوت رفرندم أهوراوي تفلات مزرخبات لوعلاوي تحقر كتكون بقاعات يكون بعنبر بتر سلطان ጨበጠ ጉጅለ ህዝባዊ ግንባር ንሕጂ ይግደፍ ፖለቲካውን ዲሞክራሲያውን ሰብአውን መሰል ህዝቢ ኤርትራ ጨፍሊቁም ብሓቲ ኣረኣዩ ስለዘንገሰን ህዝቢ ኤርትራም ኣብ ሓድሽ ናይ ቃልስን ናይ ተቃውሞን መድረኽ ክኣቱ ተገደደ ሓድሽ መንግስቲ ኤርትራም ምስቲ ኣብ እዋን ናጽነት ዝነበሮም ህቡብነትን ህዝባዊ ተቐባልነትን ንምርካብን ንምድንጋርን ዝዓለመ ምንባሩ ኣይሰሓትን بفلاي محبرسب جبرتي ابت اوان رفرندم بيرات ارترام نسمن وكيلا ابت مسرح كساتفانا تقبرن كلهم نتمدو بوز اسمحهم انصار هزو جبرتي زعلم مدب بقاهدي اقالحهم جبرتي بير ايكونن جبرتي زبوال بير يلم الكام نتخام بقول سورا ارترام بمسراتن بجغنتاو قالتي هيوتن دقون نواتن ገንዘብ እንዳከፈለን ምንትራጽነት ኤርትራ በኺምና ኸይበለም بدقون ተቃለሰም ህዝቢ አይፈልጠካነ ብምባል ኣብ ትሕቲ ብሔረ ትግርኛ ምጭፍላቀን ማዕረት ዝውፅዕ ዘሎ ህዝቢ ኤርትራ ዘይኮነስ ድርብ ናይ ወፅዓ ምስካም ከኣክል ካብ ዝነበረ ናይ ንግዲ ስራሓት ብብዙሕ መንገድታት ከም ዝእለይ ብምግባር ነቲ ጭቆና ይሰርሓሉ ዘሎም ህዝቢ ጀበርቲ ከም ኩሉ ህዝቢ ኤርትራም ብርቱዕ ጽመናጽነት ዝነበሮም ህዝቢ እኳ እንተነበረም ንዲክታተራዊ መንግስቲ ግደፍ ንባህርያቱን ዘይብቕዓቱን መንግስቲ ኤርትራም ብዝግባእ ኸለሊ ግዜ ወሰደሉን ብፍላይ ከዓም ስርዓት ግደፍ በቲ ሓያል ናይ ምድንጋር ዓቕሞም ብሓደ ወገን ወርጋሐ ጸብሐም ሓደ ልቢ ኢና ብመስዋዕቲ ጀጋኑ እናሸቀጠን በቲ ካልእ ወገን ድማ ህዝቢ ኤርትራም ካብ ዓለም ዝተፈልየም ብሉጽ ህዝቢ ናይ ደገ ሓገዝን ኣብነትን ዘይጽበየም ንናይ ደገ ተጽዕኖ ዘይንብርካኽ ህዝቢ እናበለን ንጉጉይ ፖሊስታቱ ከም ድላዩም ሕጋውነት ከልብስን ተቐባልነት ክረክብን እናፈተነን ህዝቢ ጀበርቲ ግን ካብ መበገሲ ትዕዝብቲ ዝወሰደም ናይ መንግስቲ ኤርትራ ንሕቶታት ማሕበረሰብ ጀበርቲ ኣብ ክንዲ ብዴሞክራሲያዊ ኣገባብ ብምፍራሕን ማእሰርትን ንብረቶም ብምርሳይን ሓይሊ ተጠቒምካም ብዓመፅን መቕተልትን ከም ዝፈትሖም ገናም ኣብ ዓመት ረፈረንደሙ بتكبار بريهلهم ازي بمحبرسب جبرت جمره اندافالين نخل بيراتن محبرسباتن ابسحوا يركب ازي طرحكن اين بران منقست اقداف بسانكتم كحتاوي الرأيهم مسقولا بالتاجرات بسلام تخابر كامنبار متصرى هزب بحرياتو في خيب سلزي كعالم نخلن قربا بالتاجرات نزخ على خورر
نزيك على دمام كفر رحس لزي عرفهم كاب كل محبرسب عالم تنسيلو يركاب كلتان مانيوم حبرتسب جبرتي حبرتسب جبرتي بتاريخاون ባህላውን ሰዓሳሰር ህዝብ ኮይኖም እዝና ሂስቶሪካል ኤንድ ካልቸራል ኢንቲቲ ዝኾነ ማሕበረሰብ እዚ ኣብ ኤርትራም ከበሳዊ ክፋል መሬት ዝርከብ ህዝቢ ኮይኑ ታሪኹን ባህሉን ዝወነነ ብሄረሰብ እዮም እዚ ንጹር መንነት ዘለዎ ሕብረተሰብ እዚ ኣብ ምድሪ ኤርትራም ናይ ሊሊ 1000 ዓመት ታሪክ ዘለዎ ኮይኑ ናይ ትግርኛ በዓል ቤት እውን እዩ እዚ ሙሉእ ሕብረተሰብ ናይ ምስልምና ሃይማኖት ኣማኒ ዝኾነ ህዝቢ ካብ ጥንቲ ታሪኹም እስላማዊ ባህሊ ዘዘውትርን ዝውንንን ፍትሐኛን እምር ይጸበላ ኣብ ዕላምኡን እምነቱን ጽኑዕ ናይ ሓቦ ጀግንነትን ዝውንን ሃብታም ታሪክ ዘለዎ ህዝቢ እዩ እዚ ኣብ ኤርትራም ውሕድ ቁጥሪ ዘይብሉ ሕብረተሰብ እዚ ዝበዝሐ ክፋሎም ኣብ ከበሳታት ማለት ኣኮለ ጉዛይ ሰራይን ሓማሴንን ኣውራጃታት ኤርትራ እኳ ዝርከብ እንተኾነን ባህሪ ናይ ንግዳዊ ንጥፈታቱ ስሩሑ ኣብ ከተማታት ሓቢሩ ናይ መንባር ባህሪ ዘለዎ እዩ ኣብ ኤርትራ ድማ ኣብ ተን ቀንዲ ከተማታት ካብ ጥንቲ ጀሚሮም ብዝተፈላለየ ስራሓትን ዝመሓደሩ ስልጡናትን ክቡር ባህሊ ዘለዎ ህዝቢ እዩ እዞም ሕብረተሰብ እዚኣቶም ድማ መነባብሮኦም ኣብ ሞያዊ ስራሕ ሕርሻን መጓስን ንግድን ዝተመስረተ ምንባሮን ሃብታማትን ምኩራት ናይ ስራሕቲ ንግዲ ምንባሮም ዝፍለጥ እዮም ኤርትራም ኣብ ዝተፈላለዩ ግዜ ብዘጋጠማ ተደጋጋሚ ንልዕሊ 300 ዓመታት መግዛእቲ ናይ ባዕዳውያን ብዙሕ ታሪኽን ቅርስታትን መሳሱ ጥራይ ዘይኮነስ ብፍጹም ዝተሓኸፉ ቅርስታት ኣዝዩ ብዙሕ ምዃኑ ዝስሓት ኣይኮነን ዜጋታት ሃገሮም ከይሃንጹን ታሪኾም ከይምርምሩን ኣብ ውስን ስራሓት ጥራይ እንተዘይኮይኑ ናይ ትምህርቲ ዕድል ተሓሪምዎም ብባዕዳውያን ገዛእቲ ዘሕለፍዎ ናይ ጭቆና ቀንበር ንታሪኽ ዝግደፍ ጥራይ እዩ ኣብ ከምዚ ኩነታት እንከሎ እምበኣር ኣብ መጀመርያ ኣርባዓታት መጀመርያ ግዜ ህዝባዊ ምልዓል መግዛእቲ ጣልያን ኣብ ዩኤን 1867 ዓመተ ምህረት ንመጀመርያ ግዜ ካርታ ኤርትራ ንዓለም ድሕሪ ምፍላጡ ኣብ 1890 ዓመተ ምህረት ብዓለም ተሰለመ ሉዓላውነት ዶባታም ብንጹር ኣብ ናይ ዓለም ምንጻር ዶባት ተቐሚጣላ ብድሕሪ እዚ ድማ ገዛእ ጣልያን ኣብ ኤርትራ ዝነበሩ ሕብረተሰብ ንኽዛተዩን ንኽውክሉን ሃገራዊ ቋንቋኦም ክፈልጡን ወከልቶም ክመርጹን ኣብ ዝፀውዓሉ ግዜ ንኤርትራ ወኪሎም ዝተዛተዩ ብሄራት ድማ ብሄረ ኩናማም ናራም ትግሬም በኒ ዓመር ዓፋር ሳሆም ኣጋዝያንን ጀበርትን ብወከልቶም ቀሪቦም ምንባሮም ኣብ ታሪኽ ተሰኒዱ ዘሎ ዝዝከር ሓቂ እዩ ሰለስተን ሕብረተሰብ ጀበርቲ ኣብ ቃልሲ ኤርትራም እንታይ ግደ ነይርዎም ቀፂሉ ድማ እቲ መበገሲ ናይቲ ዝነበረ ካርታ ኤርትራም መሊኦም ንኤርትራ ክወሃባ ዝነበሩ ናጽነት ብምኽንያት ኣብ ካልኣይ ውግእ ዓለም ብዘጋጠመ ስዕረት ንገዛኢት ሃገረ ጣልያን ብመንግስቲ እንግሊዝ ነይሩ እንግሊዝ እቲ ምምሕዳር ኤርትራ ተረኪባቶ መቀጸልታ ግዝኣታ ነቲ ዝነበረን ስርዓተ ምምሕዳር ጣልያን ብሓድሽ መልክዕ ክትውድቦ ምስ ጀመረት ኣቦታት ጀበርቲ ዝመርሕዎ ኣፓርታይድ ኣብ ዓድና ይነፍቅድን ናጽነትና ይወሃበና ኢሎም ሰላማዊ ሰልፊ ኣካይዶም ብወታደራት ገዛእቲ ሃገር እንግሊዝ ድሕሪ ምብርዓኖም ኤርትራም ከምተን ብባዕዳውያን መግዛእቲ ዝጸንሐ ሃገራት ኣፍሪካም ብሕቡራት ሃገራት ናጽነተን ክወስዳ ኣብ ዝጀመራሉ ግዜ እንግሊዝ ንጉዳይ ኤርትራም ንምሕንኳል ብመጀመርያ ዝኣተወቶ ብሃይማኖት ምክፋል እዩ ነይሩ እዚ ድማ ክሳብ ውግእ ሕድሕድ ናይ እስላምን ክርስትያንን ኣብ ማእከል ከተማ ኣስመራም ከም ኩናት ማይበላን ኩናት ዕዳጋ ዓርብን ኣብ ታሪኽ ተሰኒዱ ዘሎም ዘይርሳዕ ታሪኽ ኣብዚ ነቦታት ጀበርቲ ንምጥፋእ ዝዓለመን እንግሊዝ ንክርስቲያን ደቂ ሃገር ብረት ከም ዘዕጠቖምን ኣብ ታሪኽ ዘይርሳዕ ተዘክሮ እዩ ህዝቢ ጀበርቲ ከበሳዊ ህዝቢ ኮይኖም ታሪኽ ዘለዎም ንጹር መንነቱ ልዕሊ ኩሉም ጸረ መግዛእትነት ዝመከተ ህዝቢ እዩ ሃብታም ታሪኽ ወለዶታቱ ከዓ ንኤርትራውያን ዝሕብን ከም ዝኾነን ሰነዳቱ ዘሎ ሓቂ እዩ እቲ ብሄረ ጀበርቲ ጥራሕ ዘይኮነም ነቲ ንጹር ኤርትራዊ መንነት ንምሕኻኽ ንምድሃኽ ዝተሃቀነም ከም ዝኾነ ኩሉም እቲ ብመንነቱ ዝሕበን ኤርትራዊ ዝኣምን ዝርድኦ ሓቂ እዩ ኣብ መጀመርያ ኣርባዓታት
ሓድሽ ምዕራፍ ቃልሲ ብኣቦና ሼክ ዓብድልቃድር ከቢረን ብጾቱን ንናጽነት ኤርትራ ዝብል ምንቅስቓስ ኣብ ኣስመራ ተጀሚሮም እዚ ኸዓ መጀመርያ 1940 ዓመተ ምህረት ዝጀመረ ቃልሲ ሒዝዎ ዝተበገሰ ሕቶም ኤርትራ ነፃን ሉዓላዊትን ሃገር ክትከውን ናይ ገዛ ርእሳ ባንዴራ ክሰቀል መግዛእታዊ ዶባታ ክኽበሩ ዝብል ነይሩ ኣብ 1940 ንመሰላት ናጽነት ኤርትራ በኽሪ ፖለቲካዊ ሰልፊ ማሕበር ፍቅሪ ሃገር ብኣቦታት ጀበርትን ካልኦት ሃገራውያንን ንዝቕጽሉ ውሕዳት ዓመታት ኣንጻር ገዛ እንግሊዝ ተጣባቂት መሰል ኮይና ኣገልጊላ ገዛ እንግሊዝ ድማ ኣብ ምቃላ ምስ ኣብፅሓም ብጎናም ሓደሽቲ ሰልፍታት ክቆማ ጀሚረን ኣብዚ እዋን እዚ ድማ ትንሳኤ ስፖርት ሃገር ተጀሚሩሉ ኮይኑ ኣብ ዝተጀመረ ስፖርት ሎሚ ኣቦታትን ኣቦሓጎታትን ጀበርቲ ምስ ኩሎም ደቂ ሃገር ዝተፈላለዩ ስፖርታዊ ንጥፈታት ከም ኩዕሶ እግሪ ቅድድም ብሽክሌታ መኸታ ጉስጢ ኮይኖም በቲ ቅያታት እንዳመዝገቡ በቲ ካልእ ሸነኽ ድማ ንሃገራዊ ቃልሲ የለዓሉ ጀሚሮም ኣብ 1941 ብወግዒ ጣልያ ግዝኣቱ ካብ ኤርትራ ብምብቃዕ ንወታደራዊ ገዛ እንግሊዝ ኣረከቦም ኤርትራውያን እውን ድሕሪ ምምስራት ሰልፊ ናጽነት ድሃ ኤርትራ ዝብል ጋዜጣ ናጽነት ኤርትራ ዘላዓል ጽሑፋት ክትጽሓፍን ክዝርጋሕን ጀመረም ሰልፍታት ድሌት ናጽነት ድማ እንዳዓንበባ ኸዳ ኣብ 1945 ካልኣይ ውግዕ ዓለም ይወዳእ ይዛዘም እምበር መልክዕ ለዊጥካ ጭየት ዝተኸስ ስለ ዝነበረ ናጽነት ሃገር ኣብ ትሕቲ መግዛእቲ ብዓዲ ዝነበረ ሃገራት ስሉስ ዓለም ክእወጅ እንከሎም ኣብ ልዕሊ ኤርትራ ዝተወጠነ ወዲትን እቲ መሰልናን ግቡናን ዝነበረ ሉዓላውነትን ከይረጋገጽ ብተንኰላዊ ምስጢር ኤርትራ ትበሃል ሃገር ንኸይትህሉም ኤርትራዊ ዝበሃል ንኸይህሉ ምእንቲ ኣብ ውሽጢ ህዝባን ብወገንን ሃይማኖትን ኣቃዊልካ ምርዳእን ንምርጋእ ንኸይህሉ ተወጢሩ ካብ ዝተዘርወም መርዚ ሃይማኖት ሓደ እዩ እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ ክቡራት ሰማዕትና ስዒቡ ዝቐርብ ድማ ግንባራትና ተደጋጊፎም ንህዝባዊ ቃልስና ከገልግሉና እምበር ንመወቃቀስን መናሓንሕን ክንግልገለሎም ኣይግባእን ዝብል ጽሑፍ ካልኣይን ናይ መወዳእታን ክፋል ንሎሚ ሒዝናልኩም ቀሪብና ኣለና ንኽትከታተሉ ብኽብሪ ንዕድም ኣብ ሃገራዊ ስጉር ግንባራትና ዘሎ ድኽመታትን ጸገማትን ካብ ኩለን ተሻረኽቲ ውድባትን ኣካላትን ብሓፈሻም ዝምንጩን ተሓታትነቱ ንኹለን በብደረጅኡ ዝበፅሐንን ምዃኑ ዝከሓድ ኣይኮነን ካብ ዝተረድኦ ህዝቢ ብምብጋስ ነብሲ ወከፍ ተቃዋሚ ኣካል ካብ ግንባራትና ዘጽለላ ክህሉ ዝኽእሉ ድኽመታት ጸገማት ብድሆታት ፍልጠቱ ሓይሉን ትሕዝቱኡን ኣዋዲዶም ብዲሞክራሲያዊ ቃልሲ ክፈትሖን ከወግዶን እናፀዓረን ናይ ሓባር ዕላማታትና ናብ ውፅዓት ተቃለልቲ ህዝብታትና ክጭበጥ እናተገብረን ህዝብታትና ኣብ ጸላል ድሮ ተመስሪቶም ዘሎ ሃገራዊ ግንባራት ኣጽሎም ኣብ ዝጸረ ህዝብን ጸረ ዲሞክራሲን ዝኾነ ብሓቲ መንግስቲ ህግደት ንምውጋድ ዝካየድ ዘሎ ሓርነታዊ ቃልሶም ወሳኒ ናይ ቃልሲ እጃሞም ክጻወቱ ምዝበውዑ ዓወትና ብውሑስ ኩነታት ክረጋገጽ ዝከኣል ከምዚ ከይገበርና እንምስርቶም ውድባትን ግንባራትን ኣብ ሓፂር ግዜ ዝረጋገጽ ናይ ውልቀ ሰባትን ጉድለታትን ስልጣንን ጠቕመን መረጋገጺ መሳርሒ ጌርካ ብምውሳድ ቅድሚ ናይ ህዝብን ሃገርን ጠቕሚ ብምስራዕ ምንጣፍ ክብረጥ እንተደኣ ኮይኑ ግን ናይ ዝኾነ ይኹን ኣካል ጉጅለ ክረጋገጽ ዝኽእል ስልጣን ይኹን ረብሓ የለን ብኣንጻሩ እኳ ደኣ ሓይሊ ተቃላሳይ ኣካላትና እናተነጻጸለን እናተዳኸመን ክመጽእን ኣብ ቃልሲ ክዓስል ዝግብኦ ህዝቢ ብሓፈሻም ብፍላይ ከዓ መንእሰይ ወለዶም ኣብ ቃልሲ ናይ ተዓዛባይን ተስፋ ምቑራጽን መንፈሳት ክሕድርን ዋሕዙ ክስሑን በዛ ኣቢሉ ማዕበል ህዝባዊ ቃልስና ክዘሓሓለን ዕለተ ዓወቱ ክደናጎን ብሓደ ገጽ በቲ ካልእ ገጽ ድማ መግዛእታዊ ስልጣን መንግስቲ ህግደፍ ንኽናዋሕ ዝሕግዝ ኩነታት ክፍጠር ቀልጢፍካ ክውገድ ዝግብኦም ወፅዓን ኣደራዕን ወዘተ ኣብ እንግዳዓ ህዝብታትና ክጸንሕ ዝገብሩ ዝኸውን ስለ ዝኾነ ናይ ተቃወምቲ ውድባትና ዘይውህደትን ድኽመታትን ከምኡውን
ካብ ድኽመታትና ዘይምምሃርን ንውልቀ ስልጣንን ጠቕመን ቀዳምነት ግዙእ ምዃንን ወዘተ ተደማሚሩ ዝፈጥሮ ዘሎ ሓደን ብሕታውን መሰረታዊ ዕንቅፋት እዩ ዝኸውን ዘሎ ኣብ ናይ ሓባር ዕላማ ተማእዚዝካ ክትቃለስ ዘይምድላይ ካብ ተመክሮኻ ጉድለታትካ ክትመሃር ድልው ዘይምዃን ዝምስረቱ ውድባት ግንባራት ኣብ ክንዲ መሳርሒ ናይ ህዝባዊ ዕላማኻ ወሲድካም ትጥቀመሎም ብኣንጻሩም ውልቃውን ጉጅላውን ዕላማታትካን ንግዚያዊ ጠቕምኻ መረጋገፅን ምስ ካልኦት ውድባትን ጉጅለታትን ከም ናይ መወቃቐስን መናሓንሕን መሳርያ ክትጥቀመሎም ዝምረፅ እንተደኣ ኮይኖም ካብ ተራ ጉድለት ምፍጻም ሓሊፉም ኣብ መንጎ ተመሓዘውቲ ሓይልታት ብመድረኽን ኣሰላለፋን መንፅር ንዘሎ ፍልልይ ካልኣዊ ቦታ ሒዙ ብምክኣልን ሰላማውን ኣገባብ ኣተኣላልያን ምሕደራን ከይእለን ከይመሓደርን እዩ ዝገብር ከምኡውን ኣብ መትከላት ናይ ስሙር ግንባራት ሓቀኛ ባህሪኦምን መትከላዊ ኣገልግሎቶምን ተነፂሩ ከይቅመጥን ብግቡእ ኣብ ጥቕሚ ከይውዕልን ተመሓዘውቲ ሓይልታት ብመሰረት ዝወነንዎም ዕላማታት እንተስ ብዝለዓለ ወይ ብዝተሓተ ደረጃ ዝግለጽ ኣብ ዝተነጸረ ዕላማታትን ኣሰራርሓን ዝተሰረተ ናይ ቃልሲ ምሕዝነት መስሪቶም ብምትእማንን ምድጋፍን ከይነጥፉም ዘሰናኽል ናይ መጻኢ ናይ ቃልሲ ኣንፈቶም ዘደብዝዝ ሕድሕድ ምትእማንን ዘጥፍእ ምንቅስቃስ ደንበ ተቃውሞናም ካብ ዝግምታዊ ጉዕዞም ናይ ቃልሲ ናብ ደውታን ምፍላይን ወዘተ ዘሳትሕ ኩነታት ከምዕብል ዝገብር ስለ ዝኾነ ኣብ ህዝባዊ ሓርነታዊ ቃልስናም ከስዕቦ ዝኽእል ሓደጋም ብቐሊል ዝግመት ዝረአን ኣይኮነን እቲ ኣብ ደንበ ተቃውሞና ብሓፈሻም ኣብ ዝተመስረቱ ግንባራትን ከዓ ብፍላይ ዝንፀባረቕ ዘሎ ሓላኺ ተርእዮ ድማ ካብ ተራ ድኽመት ምዃን ሓሊፉ ናብ ዝለዓለ ዕንቅፋት ክሰግር ክዓቢ ስለ ዝኽእል ፖለቲካዊ ትኹረት ተዋሂብዎም ብቃልሲ ክስዕር ክፍታሕን ክግታእን ዘለዎም ዘይሓጋዚ ፖለቲካዊ ተርእዮ እዩ ስለ ዝኾነ ድማ እቲ ኣብ ስሙር ግንባራትናን መትከላቶምን ኣመልኪቱ ንስለ ውልቃውን ጉጅላውን ስልጣንን ጠቕምን ክበሃል ስሙር ስትራቴጂካዊ ግንባር ዝበሃል የለን ቀደም ዝተረፈ እዩ ሎሚ ስትራቴጂካዊ ግንባር ክንምስረት ኢና ኢልካም ምሕሳብ ይኹን ምፍታን ዕሽነት እዩ ኣብ ናይ ቀደም ኣተሓሳስባም እሱር ምዃን እዩ ድሕረት እዩ ሎሚ ዝዓውት ሓደ ግንባር ብምስራት እዩ ንሱ ከዓ ስሙር ሃገራዊ ግንባር እዚ ከዓ ኩሉ መሰረታዊ ናይ ውልቀ ውድብ እምነት ገዲፍካም በቲ ዘራኽበካም ናይ ቀረባም ናይ ሓባር ዕላማ ጥራሕ ተወዲብካ ምቅላስ እዩ እቲ ናይ ውልቀ እምነት ካብ ጽባሕ ውድቀ ትግደፍ ኣልዒልካም ክትቃለሰሉም ዝከኣል እዩ ዝብል ጉጉይ ኣተሓሳስባን استراتيجيكاوي جنبارن ببهيراوي ملكع استودبو حالتات راح مزمسراتيوم كعوات زكعال بحبر بهيراوي ملكع بموداب مكلاس زعوت ايكونن زفشلن زي سرحنو زبل قبون سببنا الرعاية بمحاس كمسرات زفتن زسأنحا جنبارات كي سرحة زفشلن بزود عاون وقعاون جمقام ناي مسراتو زترفن عينات تحساسبان فتنتاتن كم اول عب سفي حقراوي جنبارات تحاويف كام تسمى معك اللومن زي تسمى معك اللومن علاماتات النحنا فسكام نولك ودب كان قجل لخان علامة الربحان نمر يقاز عن كافي فتنتات بوحدات زي كونم ودبات الرئيم عب زي نصر علامان زي قلوس ابناتن زكايد ما يحاد نتس قلتات نقلت اجامات مفتحن زمن زعكام انزعكام طقم مركابن معكل زغبرم جنبار كي وعلخي حدرم ناتمنات اولن الناتا داخومن كم كبط رأيهم بقصالي زخصت زلون ازيهم كلهم تدماميرهم عبدن بتقاومنا بحافشام عب سمسراتو جنباراتنا خاب فلاي جنباراتنا عب كندو بستواهاده تدقاقيفهم زكالسون حالتاتهم تتقيمهم كي معبلون عاد معي هزبا وقالسي كي كايدون الناتا سناخلون عاد زجمتاو قعزون عبركتون كدرات ناقبروم تقاوم تحالتاتنام كفخصن ناي هزبتاتنام دقفن وحزي ناب قالسن ززحاحلن زسحن ناي دقفتن فتوتن قالسنام حاجز زفكوسن نطبة عزبتخ قبرو زرخن تلزقونين بقلل خير عنام
ናይዚ ዕንቅፋት ዝምንጭ ዝኾነ ኣተሓሳስባም ካብ መሰረቱ ንምውጋድ ክንቃንስ ኣለና እዚ ኸዓም ስሙር ግንባራት استراتيجيكاون سلطاون ግንባራት ነናይ ገዛእ ርእሶም ዕላማታትን ዘይተኻኻ ተራንስ ለዘለዎም ከይደዋወስናም ብሓቀኛ ባህርያቶምን ኣበርክቶኦምን ሓንጎፋይናም ክንቅበሎምን ክንግልገለሎምን ምብቃዕ ኣብ ብድልየትን ዕግበትን ዝኣተናዮም ግንባራት ዝተሰማማዕናሎም ሓበራዊ ዕላማታት ሕግታት መምርሒታት ምእዛት ኮይናም ምቅላስ ንዝተሰማማዕናሉ ሓበራዊ ዕላማታት ሕግታትን መምርሒታትን ምእዛትን ውፍያትን ኮይኖም ንዘይሰርሑን ውልቃውን ጉጅላውን ጥቕሚ ንምርካብ ክብሉም ዕንቅፋታትን ሕንፍሽፍሽን ንዝፈጥሩ ኣካላት ጉጅለታት ድማም ግቦኦም ከበርክቱን ካብ ጉጉ ተግባራቶም ክእረሙን ጉሉጽ መዕረንታን ሓጋዚ ቃልስን ምክያድ እንምስርቶምን ዝመስረትናዮም ግመራትና ድማም ካብ ናይ ሕድሕድ መወቃቀስን መንሓንሕን መሳርሒ ምዃን ድሒኖም ሓቆፍቲ ተቃወምቲ ሓይልታትና ኮይኖም ህዝባዊ ሓርነታዊ ቃልስናም መሐየንን መዕወትን ጌርና ክንግልገለሎም ንምብቃዕ ዘይሕለል ቃልሲ ነካይድ أسمرا بفلاي أخرياب تحت صنوع حلوة خمزلة تقليصم أبسمران كبابي أم ببسحي سراويتها بحلوات وافيرو خمزلة من جتات ريدي إيرانا حابيرم بفلاي بخرياب أبتي كرم حجز الرأز نبرا بسحي سراويتو فقود قونناتات دويلو أب حلوير ماشين غاز تسألم بيك أبز عينة المكاينون إنها تنكسا بحلوة فتوافيرن كمزلوة اتو من جتات بتوسخي تقيصم تحلوا بزيادة أبخرياز ساقل مخنيات متسرقان تزيكونه تدقل زركب تمهارو دي الإسلامية أبو تكمتن تشحن عصر شوعات زكاير وتقاومو كقواهر كاب مسقا يوزبل قمتاتي وابوم أبز عسر عامتات أبوان عسران 4 قنبات معلنا تسمت إيرترا بزحقفان حلوان كم نبرت واسيد يوزبلو أتو منجتات إزحج زرأز اللو منفار بسراوي تقن مستناي أكل من قصغاس تقاومتات كيلا عال من قسي كاب زحادر رسقات الزنق علي خبلو أبريهم بنهرين زكاية زلو ناياكل من قصغاس أبوشت إيرتراون حيالو تصنوا فاتيرو أما نادق بمحنطات صحفات بمزرقحن نمان قسي عبشاقولاتي اتي وخمزلو خزر ربالو تسانيحيهم أمريكان إيرترا أب مزقب أنصار شبرا أب زقبر قالسي زيت تحبابر هاجرات سري زاتام أمريكان إيرترا أب مزقب نايت أنصار قبر شبرا أب زكايد قالسي زيت تحبابر هاجرات كم سرزتا أسوشيتد بريس حبيروم تهاجرني إيرترا كابز مزقب زيت سرزلا زلا دحرت مسمنقسات إثيوبيا سومالين جوبتن جمرت ركبيوم أبت مزقب مس إيرترا بحبر سفيران تصنح هاجرات إيران سمين كوريا سوريان فنزويلانيم نلعل 10 عامتات تنتيلات صنحت إيرترا مس إثيوبيا سومالين جوبتن دحر جمرت ركبات أب العليان 9 عامتات صنع زنبر أجدا بايت تحبرات هاجراتون أمودات أوارحنا إذا حلف عامت كم استلعل الله يذكر كينيا إيرترا سدتنياتات نبهاجران كملسا بيت فرد وسينو بيت فرد كينيا بزي حقنا بتهاجر زعات وين زبلن إيرترا دك أمسيون بهاجرن كملسا 5 سنة مع كنزينا ستاندارد حبيروم بوليس كينيا دك أمسي زوركوبون 22 سدتنياتات بعصرت حمشة قنباتيو أبي مكينة تسعينا منا تقعزا تيكا أبستبالي أورا قدنا حيزوان إتان إيرتران حتى تعقبا مخوانا زملكاتا طبقان قدام بالعلوى كوميشن سدتنياتات حبرات هاجرات كتصاري يحاتيتو أب إيرترا مسي زلو خناتات السبع ومسلات ناب هاجران كملسا خمزي كإلاونا رديوم انت خنات بيت فردية عندك عنسي بزي حقاو مسيقار زعات وين بمبال ناب عدن كملسا وسينو أحلفوم انت خنات بيت فردية عندك عنسي بزي حقاو مسيقار زعات وين بمبال ناب عدن كملسا وساني أحلفوم ኢትዮጵያ ዘቀረበቶ ዝተፈላለዩ ጠለባት ካብ ወገን ኤርትራ ዛይት መልሲ ከም ዘይተዋህቦ ተሓቢሮም
መንግስት ኢትዮጵያ ጉዳይ ምክፋት ዶባት አጠቃቅሞ ወደባት ጉዳይ መንበር ፍቃድ ዜጋታት ክልቲያን ሀገራትን ካልእን ዘጠቃለለ ጉዳያት በስምልከት ናብ ኤርትራ ዘቀረበቱ ብዝተፈላለየ ጠለባት በወገን ኤርትራ ዛጊት መልስ ከም ዘይረኸበ ሓደ ዲፕሎማሰኛ ሓቢሮም እትስሙን ከቀበሉ ዝሓተተ ዲፕሎማሰኛ ርክብ ኤርትራን ኢትዮጵያን ከምዚ ጀመረ ይኸይድ ከምዚ የለም ብምልካት እቲ ምክንያት ድማ በወገን ኤርትራ ዘሎ ምድንጓያት ክብል ጠቂሶም በወገን ኢትዮጵያ ዝተጻፈፉ መደባትን ዝተዳለው ኃይል ዕማማትን ከም ዘሎ ብምልካት በወገን ኤርትራ ግና ነቲ ናይ ኢትዮጵያ ምድላዋት ዘበቃ ግብረ መልሲ ከም ዘይተራእየ አስሚሩሎም ዝመጽ ወርሕ ሓደ ዓመቱ ዘቁጽር ምቅርባር ኤርትራን ኢትዮጵያን ነታሞን በክልቲያን ሀገራት ን10 ዓመታት ፈላልዩ ጸንሐ መሰረታዊ ጉዳያት ምስሓብ ሰራዊት ኢትዮጵያ ካብ ኤርትራ ብምዕባልዩ ከብጽሕውን ኣይከኣለን ንዝተወሰነ እዋናት ተኸፊቱ ዝነበረ ዶባት በወገን ኤርትራ ድሕሪ ምዕጻው ኢትዮጵያ ነቲ ዶባት ብዘይ ሕጋዊ መልክዑ ንምኽፋቱ ናይ ጉምሩክን ካልእን ኣሰራርሓን ምኽፋት ምድላዋት ተካይድ ከም ዘላ ክትጠቅስ ጸኒሐ ፕሬዝዳንት ገለ ሳላ ስዑድ ዓረብ ምስ ኤርትራ ተጀመረ ርክብ ኤርትራን ጅቡቲን ብምልካት ዶብ ክዛዘም ዘሎ ተስፋ ገሊጾም ፕሬዝዳንት ጅቡቲ እስማኤል ዑመር ገለ ሳላ ስዑድ ዓረብ ምስ ኤርትራ ዝጀመረ ርክብ ኤርትራን ጅቡቲን ብምልካት ዶባት ናይ መወዳእታ ዕርቂ ዝበጽሕ ዘሎ ተስፋ ገሊጾም እቲ ፕሬዝዳንት ነዚ ገለጸ ሻረቃል አልአውሳጥ ኣብ ዝገበረ ቃለ መጠይቅ እዮም ኤርትራን ጅቡቲን ንምቅርራብ ብስዑድ ዝተወስደ ናይ ዕርቂ ተበግሶ ኣመን በክልቲኦም ወገናት ምትእምማን ሃኒጹ ከም ዘሎ ዝሓበረ እቲ ፕሬዝዳንት እቲ ዕርቂ ብምልካት ዶባት ሙሉእ ክኸውን ድልየት ከም ዘለዎ ኣንፊቱ ጅቡቲ ምስ ኤርትራ ዘሳሕብ ናይ ዘይተነጸረ ዶብ ከም ዘሎ ክትገልጽ እንከላ በወገን ኤርትራ ዝተዋህበ ወግዓዊ መግለጺ የለን እንተኾነ ፕሬዝዳንት ኢሳያስ ኣብ ዝተፈላለዩ ኣጋጣሚታት ኣብ ዝሃቦ መግለጺ እቲ ምስ ጅቡቲ ዝተፈጥረ ምስሓብ ብናይ ግዳም ሓይልታት ዝተዳፋፈየ እዩ ክብል ዝጠቕሶ ነይሩ ንግስነት ቀጠር ዝወሰደቶ ናይ ዕርቂ ተበግሶ ን18 ዓመታት ዝኾነ ፋይዳ ከይተረኽቦ ክቕጽል ድሕሪ ምጽናሕ ኣብ 2017 ክልቲያን ሃገራት ጸግዒ ስዑድ ብምሓሰን ቀጠር ነቲ መስርሕ ደው ከም ዘበለቶ ይፍለጥ ኣብዚ እዋን እዚ ብመንጎኝነት ስዑድ ዓረብ ርክብ ተጀሚሩ እኳ እንተሎ ዝበጽሖ ደረጃ ግና ኣይተፈልጠን ኣብ ግንቦት 2008 ኣከባቢ ራስ ዱሜራ ብዘካየደ ውግእ ካብ ክልቲያን ሃገራት 10ታት ወተሃደራት ክሞቱ ከለዉ ካብ ወገን ኤርትራ 19 ከም ዝተማረኹውን ይፍለጥ ጅቡቲ በወገና በኤርትራ ዝተማረኹ ወተሃደራት ከም ዝነበሩዋ ብምልካት ነቶም 4 ብመንጎኝነት ቀጠር ናብ ዓዶም ክትመልሶም ከላ ካልኦት ዝተረፉ ከም ዘለዉ ክትወቅስ ጸኒሐ ኣብ ጅቡቲ ተማሪሁን ዝነበሩ 19 ኤርትራውያን ናብ ኤርትራ ክምለሱ ድሌት ስለ ዘይብሎም ኣብቲ ሃገር ናብ ዝርከብ ቀይሕ መስቀል ከም ዝተረከቡ ይዝከር ቀጠር ኣብ ስዑድ ዓረብ ዝካየድ ህጹጽ ዋዕላ ክትሳተፍ ዕድመ ቀሪብላ سعود عرب حموس 30 ግንቦት ኣብ ዝካየድ ህጹጽ ዋዕላ ሃገራት ዓረብ ቀጠር ክትሳተፍ ዕድመ ኣቅሪባት الله ንጉስ ሰልማ ቢን ዓብድል ዓዚዝ አለ ስዑድ ኣብ ተኣሜክ ዝካየድ ዋዕላ ሃገራት ዓረብ ንክትሳተፍ ናሚር ቀጠር ታሚም ቢን ሐሚድ አልታኒ ወግዓዊ ዕድመ ከም ዝቀረበሉ ሚኒስትር ጉዳያት ወጻእት ሃገር አረጋጊጾም እትንጉስ ሚኒስተር ቀጠር ዕድመ ዝቀረበሉ ዘሎ ብስዑድ ዓረብ ዝተመርሐ ሃገራት ዓረብ ኣብ ልዕሊ ቀጠር ዘጽምዖ ገዳ ካልኣይ ዓመቱ ክመልእ ወርሒ ተሪፍዎ ኣብ ዘለወሉ እዋን እዮም ቀጠር ቀዲማ ካብ ስዑድ ዓረብ ዕድመ ከም ዘይቀርበላ ክትገልጽ ጸኒሓ እንተኾነ ሚኒስትር ጉዳያት ወጻኢ በ26 ግንቦት ኣብ ዘርግሖ መግለጺ እቲ ካብ ንጉስ ሰልማን ዝተላከ ዕድመ ብመንገዲ ሓላፍነት ሕግጋዝ ባይታ ሃገራት ወሽመጥ ዓረብ ንኣሚር ቀጠር ከም ዝተረከበ ኣፍሊጦም سعود عرب ጉዳያት ኢራን አሻቃል ኮይኑሉ ኣብ ዘለወሉ እዋን ንኣሚር ቀጠር ናብ መካ ምዕዳማ እትጸንሐ ምስሓብ ከብቅዕ ዘለዋ ድሌት ዝንፍት ምዃኑ ተንተንቲ ይእምቱም ቀጠር ኣብቲ ጉዳይ የመን ሱዳን ሶማል ሶሪያን ኢራንን አመልኪቱ ዝዝትውጽ ዋዕላ ሃገራት ዓረብ ክትሳተፍ ምዃናን ዘይ ምዃናን ኣየነጸረተን ኣመንጎ ስዑድ ዓረብን ቀጠር ዝተፈጥረ ምክፍፋል ኤርትራን እትረከበን ሃገራት ቀርኒ ኣፍሪቃ ናብ ሓድሽ ናይ ምሕዝነት ምሽማው ደፋፊኦም ከም ዘሎ ይፍለጥ መንግስት ደቡብ ሱዳን ብሰንኪ አጋጢሞ ዘሎ ከቢናይ ባጀት ቅልውላው 39 ኤምባሲታት ከዓጽ ምዃኑ ሚኒስትር ጉዳያት ወጻእት ሃገር ኣፍሊጦም
أفنيات المنستريال زهبو مجلتي أبدو السودان بسنك زلو فينانساوي قلولاو أبستفلاليا هجرات نزرك بسلاسان جعتن إمباستاتن قنصلاتن منعتاو مصنعتي كمستتصاففن أبزغربا أب جبر خنزو علن حبيرم انتخونا تنزعتاو إمباستات يخونا قنصلات زركبالو سنزرزر هجرات أي غربان መንግስት ደቡብ ሱዳን ኣብ ዝሓለፈ ሰሙን ብሃይ ካብ ዘጥፍኡ ካብ ዋርሕ ክሳብ ዓመታት ዝገበሩ 40 ዲፕሎማስያታት ሰጊጉ ኣብ ደቡብ ሱዳን ብስናይቶም ስራሕ ዘየለው ኣባላት ሰራዊት ፖለቲከኛታትን ዲፕሎማስያታትን ሚሊዮናት ዶላራት ከም ዝጠፋፋ ይዝረባሉ እዛ ከመጣሻ ነዳዲ ዝርከብ እቶት እትምርኮስ ደቡብ ሱዳን بسنكت زيرجو بوليتيكا وكونتاتن تصنحو زنات ግጭታትን ቆም ድማ ብልሹናን ጥፍፋን ካዝነታት ጥራዩ ከምስተረፈ ጻጻባት የማልኩቱ حاول بريزيدنت السودان نبر بحاجز السليا إثيوبيا ناب تركي هاريمو حاول بريزيدنت السودان نبر عمر حسن البشر بحاجز السليا إثيوبيا كاب السودان هاديمو ناب تركي كنزعتو نعفنيا نسجاجر وتهدروا بايتو بمتقاس مع كناسينا حبيران تعباس حسن البشر استبهله حول بريزيدنت السودان نبر دحري موداقة السرعات أبا 11 ميزياب بقول من قد قدارفنا بإثيوبيا 5 هذا ما يتجلسون መንግስት ኢትዮጵያ حاول بشر ዝርከቦም ሓያላን ተሃገር ዝሰልኩ ሰባት ናብ ካርቱም ከረክቦም መሰጋገር ወታደራዊ ባይቶ ሱዳን እኳ እንተጸወዐ ስልያናይት መንግስት ግን ብስትርት መኪና ናብ አዲስ አበባ ድሕር ምግዓስ ናብ ቱርኪ ከም ዘፋነው እዩ ዝወቀስ ንሱዳን 30 ዓመታት ዝመርሐ ዑመር ሐሰን አልበሽር 5 ኣወዳት ኣሕዋት ዘለዎ ኮይኖም ዓብደላ ሐሰን አልበሽር ዝተባህለ ሓደ ካብኣቶም ጥራዩ ምስሓው ኣብ ቀይዲ ዝረከብ بمنجد إثيوبيا ناب تركي خمسة هذا ميز نجار لزل عباس حسن البشر بحيال وفرن نقدم تهاجر زنة طفل ببلشونن بمتففع مليونات دولارات زخصاص نعصرت عامتات بسلطان الصنحو مرح تهاجرات أفريقيا نعهواتو من دق ومن مايك أربع بيت السبامن أبزي قبام سلطان بوليتيكا وفرن نقدم زعم سله بلشونن خمسة وافروهم إثلات دحر مفنقال اتوم مرحتي حيال عبالات بيت السبام قديات موت مأسرتن سداتن كخونيهم زرعيهم أزي دمسخهم دمس سلفنا هذا إرترايهم كوبرا سمعتنا سعيبو زقرب دمام كلاي معرف نقدميت النار عنام أبزي مدرخ كارسي انتاي قد نكبر زبل صحوف كلاين نمودات عن كفال لنم حزالكم كرنا لنا نختكتاتلو بخبرنا عدام أب دبلوماساو مداي هكذا بتدغاغام زرعي قصة عالم لخاو حقي كاب زباوي جميركام أهقراو العالم لخاون تكالات كلهم زخوننو زتفنفن سرعات كوين اللهم بفلاي كام أما جارشان عايز حالفة عامت بفلاي كوادام عبز حالفة عامتات حبرات هاقرات عبل على سرعات قدف زوصنم ناي معك أبو سانا عبيرو تنصرو منسوخ عبي كوين يوم ناي كبابن وربابتا هاقراتن كلن قداي ناي بوغي بوليس سرعات قدف كوينان بقاتتام أو تهدراون دبلوماساون رسمي زاتواين أبلعنا هاجر سعوديام قبسي سوريام عرب ليك بتدغاغامي دبلوماساون رسمتات ككايد أبلعنا بسنحهم اليمن جيبوتي السودان كمون إثيوبيام وتهدراون ورارا كايدو عشحات مناسيات قزي إيوم تاتاو ورار أبقصنا زي كل درجة مسبت حدمام وتهدراوي عما خرتن زي بهارات وارن ناب سومال ملاخي إيد أزراو خلات كقصل كقبر صريحيهم ناي وصاي بوليس سرعات غداف مقصلتان من صبرقتان ناي تتمكحتاوي وشطاوي الراي اندر تنصيلو زرعي كونن سلازخونه ابز مدرخزي كم سلفي ناي دبلوماساوي علامنا نمدنفاع مسوصا عالم زنبنانا بغلصنت نابزل عالم نمصحو اتاقدم سرحان صنحه بناي سلفنا أعرو هاجراتن ودباتن تكالاتن مركز بالمقبار
ናብ ዝለዓለ ጠርዙ ንኽበጽሕ ዓብ ስራሓት መጽናዕትን ዘድልየዮም ነዚ ንምትግባሩ ድማ ቤት ጽሕፈት ዝምድናታት ንዝሓየለ ስራሕ ክዳሎ ምግባር ጨናፍር ኣብ ኩሉ ዓለም ምድላው ምስ ዓበይቲ ትካላትን ሃገራትን ጸለውቲ ሕብረተሰባትን ውልቀ ሰባትን ርክብ ብምግባር ምልእቲ ሰልፊ ጉዳይ መንነት ዝጀበርትን ወጽዓታቱን ብግቡእ ምግላጽ ምስ ሰብኣውያን ተጣበቕቲ መሰል ኣብ ጉዳይ መንነት ዝጀበርቲ ኣመልኪትካም ዕርክነት ምፍጣር ንጽር ዝኾነ መዘክራት ናብ ኩሉ ምልኣኽ ናብ ሃገራት ውድባት ማሕበራት ወዘተ ንሁሉ ኩነታት ሃገር ኣመልኪትካም ናይ ዘተ መድረኻትን ሰሚናራትን ምክያድ ነቲ ቅድሚ ሕጂ ተጀሚሩ ዘሎ ርክባትን ዝምድናታትን በብደረጅኡ ንምጥንኻር ምስራሕ ሰልፊ ናዳ ኤርትራም ዕላማታቱን ንምልላይ ምዝተፈላለዩ መንግስታት ብፍላይ ከዓ ምጽንዋ ዘለዎም ሃገራት ኤምባሲታት ዲፕሎማሰኛታት ርክባት ንምስራሕን ብርቱዕ ጻዕርታት ምክያድን መዘክር ምቕራብን ዝምድናታት ሰልፊ ናዳ ኤርትራም ምስ መንግስቲ ኢትዮጵያም ናብ ዝለዓለ ደረጃ ንምብጻሕ ምጽዓር ምስ ጉራብቲ ሃገራት ሱዳን ጅቡቲ ከምኡውን ሃገራት ኣፍሪቃን ሃገራት ዓረብን ኣብ ግምት ዘእቱ ዝምድናታት ንምፍጣር ጻዕርታት ምክያድ ምስ ዝተፈላለዩ ፖለቲካዊ ሰልፍታት በርጌሳዊ ማሕበራት ተጣበቕቲ ሰብኣዊ መሰላት ሞያዊ ማሕበራት ወዘተም ኣብ ኤርትራም ብገባት ስርዓት ግደፍ ዝፍጸም ዘሎም ሰብኣዊ ግሰታት ምብራህን ንፍትሓዊ ቃልሲ ህዝብና ክድግፉ ጻዕርታት ምክያድን ንስርዓት ኢሳያስ ዝወሃብ ፖለቲካውን ፋይናንሳውን ሞራላውን ደገፍ ንህዝቢ ኤርትራም ኣብ ዝኸፍአ ጸገም ዘእቱ እምበር ፍታሕ ዘምጽእ ከም ዘይኮነ ምብራህ መንግስታውን ዘይመንግስታውን ትካላት ጸገም ህዝቢ ኤርትራም ኣብ ምፍታሕ እጃሞም ከበርክቱ ምትብባዕ ብእኩይ ተግባራትን ጉጉ ፖሊስታትን ግበታዊ ስርዓት ግደፍ ዝተንከፉን ዘይዓገቡን መንግስታትን ህዝብን ቀርኒ ኣፍሪቃም ሃገራት ዓረብ ከምኡውን ምዕራባውያን ንህግደፍ ንምእላይ ከም ስትራቴጂካውያን መሓዙት ጌርካ ሙሳድን ናብኡ ዘቕንዕ ስራሓት ምስራሕን መንግስቲ ህግደፍ ኣብ ልዕሊ ውድብ ሓድነት ኣፍሪካን ኢጋድን ካልኦት ጉራብቲ ሃገራትን ዘለዎን ዕቀትን ንሶማልያ ንምሕማስ ዝገብሮ ዘሎም እኩይ ተግባራትን ምቅላዕ ምስ ኣብ ኩሉ ዓለም ዝርከባ ኤምባሲታት መንግስቲ ኢትዮጵያም ምስ ሰልፍና ዝምድናታት ንምድላል ኣብ ዝተፈላለዩ ኤምባሲታት ዘርጊሕዎ ዘሎ ማሕበራት ዞባታትና ምጥንኻር ኣብ ጉዳይ መናእሰያትን ኣብ ታሪኽ ኤርትራም መናእሰያት ዓብዪ ቦታ ዝጸንሖም ኣብ ቃልስን ዲሞክራሲያዊ ለውጢ እውን ዓብዪ ኣበርክቶ ክህልዎም ዝኽእል ክፋል ሕብረተሰብና ስለ ዝኾኑ ዓብዪ ቆላሕታ ክግበረሎም ይግባእ ተሳታፍነት ደቂ ኣንስትዮኦም ኣብ ማሕበረ ቁጠባውን ፖለቲካውን መዳያት ንምዕባይን ምሕያልን ኩሉ ዘድሊ ምትሕባርን ምትባዕን ክግበረለን ይግባእ ብሓፈሽኡም ኣብዚ ሕጂ እዋን ስርዓት ኢሳያስ ኣብ ልዕሊ መናእሰያት ኣውሪድዎ ዘሎ ኩሉ መዳያዊ ሓስያታት ንምሕዋይ ዝተፈላለዩ ጎስጓሳት ኣሰምሮታት ምትባዓትን ሓገዛትን ከም ዘድልዮም ኣብ ግምት ከኣቱ ይግባእ ሓደ ፍሉይ ቆላሕታ ዘድልዮ ጉዳይ ከም ዘሎ ምልዓል ግን እዋኑ ዝጠልቦ ሓላፍነት እዩ እዞም ኣብዚ ሕጂ እዋን ዝዓብዩ ዘሎ መናእሰያት ኤርትራም ነቲ ናይ ወለዶታት ዝኾነ ኤርትራዊ ታሪክ ገልን ጀግንነትን ብዝንብዑን ጉጉይን ኣረዳድኣ ከይርድእዎን ከይክተልዎን ነታን ገፊሕ ስእልን ኩሉ መዳያዊ ነጸብራቕ ፍጻሜታት ታሪክ ኤርትራም ዘርእን ኣበርክቶን ተሳታፍነትን ኩሎም ክፋላት ሕብረተሰብ ኤርትራም ብቕኑዕን ንጹርን ስእሊ ዝገልጽ ሰፊሕ መረዳእታ ንኸሓድሮም ዝሕግዙ መደባት ምሕንጻጽ የድሊ ኣብ መደምደምታም መንእሰይ ወለዶም ተቐባሊ ሕድሪ ተካእዱ ምዃኖም ኣብ መትከላት ቃልሲ ንዲሞክራስን ፍትሕን ብምምርኳስ ኣብ ዝግበር ዘሎ ቃልሲ ኣንጻር ዲክታተራዊ ስርዓት ኢሳያስ እጅጉ ሰብሲቡ ክሳተፍን ነቲ ቃልሲ ብዝተዓጻጸፈ ከምህሮን ኣብ ሸቱ ከብጽሖን መታን ኩሉ መዳያዊ ጎስጓስን ምትባዕን ሓገዝን ክግበር ጥራይ ዘይኮነስ ናይ መጻኢ ዲሞክራሲያዊት ኤርትራ ተካእ ሓይሊ ምዃኑ ንኣምን ኣብ መዳይ ደቂ ኣንስትዮዮም ኣብ ሓርነታዊ ቃልሲ ታሪክ ኤርትራም ደቂ ኣንስትዮዮም ኣብ ኩሉ መዳያዊ ቃልሲ ዘበርክቶኦም መሰለን ባዕለን እምበር ካብ ማንም ተንበርኪኸን ከም ዘይተጸበያን ኩሉ ኤርትራውያን ደቂ ኣንስትዮዮም ኣብ ሓርነታዊ ገሊ ኤርትራም ማዕረ ወዲ ተባዕታይ ከም ዝተቃለሳም ኩሉ ዓለም ዝፈልጦ ሓቂ እዩ
በአንጻሩ ድማም ስርዓት ኢሳያስ በተጨፍላቂ ፖሊሲኡም ሞሳናይተን ምእንተ ሃገርን ህዝብን ዝተዋደቃ ደቂ ኣንስትዮን ናይ ሞራልን ክብርን ማህሰይቲ ዘውረደለን ከይኣክል ነተን ብድሕሪአን ዝመጻውን ብምኽንያት ሃገራዊ ኣገልግሎት ንመደበራት ተዕሊምን ኣሃዱታትን ቤት ጽሕፈታትን ብምምዳብ ናይቶም ሓለፍቲ ወተሃደራት ኣገልገልቲ እቲ ስርዓትን ዝኾኑ ኸዳሞን መርወይ ስምዒታቶምን ብምግባር ነቲ ዘሎ ጭቆና ስርዓት ኢሳያስ ብዕፅፊ ከም ዝበፅሐን ገይሮምን ይገብሩን ኣለውን። በዝን ካልእን ምኽንያታት እምበኣር ተሳታፍነት ደቂ ኣንስትዮን ኣብ ማሕበራዊ ቁጠባዊ ፖለቲካውን መዳያት ንምዕባልን ምሕያልን እናተገብረለን ነዚ በፅሐን ዘሎ በደላት ምስ ኣህጉራውያን ትካላት ግብረ ሰናይ ማሕበራትን ሰፊሕ መረዳእታ ብምዝርጋሕ ነዚ ዘሎ ጨቋኒ ስርዓት ንምቅላዕን ብሰፊሑ ክስራሓሉ መደባት ብምሕንጻጽን ጉዳያት ደቂ ኣንስትዮን ኣብ መስርሕ ቃልሲ ንዲሞክራሲያዊ ለውጢ ካብቲ ዝነበረ ብዝያዳ ንኽዓዘዝን ናይ በይኑ ሓደ ክፍሊ ጉዳያት ደቂ ኣንስትዮ ዝብል ብምምስራት ክሰርሕን ነቲ ወልግን ዘሎ ድርብ ጭቆና ተገንዚበን ኣብዚ ተጓሂሩ ዘሎ ቃልስን ዲሞክራሲያዊ ለውጢ ለሙ ከም ትማሊ መዓ ደቂ ተባዕትዮ ተሳታፍነት ክዕዝዛም ኩሉ መድያዊ ምትብባዕ ክግበረለን ኣለና ኢልና ንኣምን። ብሓፈሻም ኣብዚ መድረኽ እዚ እዚ መናእስያትን ደቂ ኣንስትዮን ዘተኮረን ናይ ምንቃሕን ምውዳብን ዕማምናም ብዕምቆት ክንሰርሓሉ ተታሒዙ ዘሎ መደብ እዩ። ኣብ ዝተፈላለዩ ኩርናዓት ዓለም ናይ ሰልፊ ናዳ ኤርትራም ማሕበራት ደቂ ኣንስትዮ ክህልው ምፅዓር ካብ ኩሉ ኩርናዓት ዓለም ዘሳትፍ ሰሚናር ደቂ ኣንስትዮ ብምድላው ዓለም ለኻዊ ማሕበር ደቂ ኣንስትዮ ንምስራት ብርቱዕ ፃዕርታት ምክያድ ኣብ ደቂ ኣንስትዮን መናእስያትን ምትኳር መናእስያትን ደቂ ኣንስትዮን ዘተባብዕ ተበግሶን ምልዓልን ይገብሩ ምህላዎም ብሩህ መጻኢ ሰልፊ ናዳ ኤርትራም ዘመላኽት እዮም። እዚ ዝረአ ዘሎ ምልዓላት ኣብ ክሊ መንፈስን ዕላማን እዚ ዝሰፍሐ ጽላል ክጥርነፍን ብዕላማታቱን መትከላቱን ክቕየድን ኣብ ምግባር ናይ ሰፊሕ ጽላል ቀንዲ ዋኒን ክኸውን ይግባእ። ሰልፊ ናዳ ኤርትራም ኣብ መንእሰይ ክሰርጽ እንከሎ ጥራሕ እዩ ቁልጡፍ ናይ ለውጢ ሓይሊ ክኸውን ዝኽእል። ኩሉ ዝተወደበ ብዕላማን ዕማምን ሰልፍናም ሰልፊ ናዳ ኤርትራም ክህነፅን ንምዕዋቱ ክረባረብን ምግባር ኣብ ኩሉ ኩርናዓት ዓለም ዝርከቡም ናይ መናእስያትን ደቂ ኣንስትዮን ብማሕበራት ተጠርኒፎም ኣብ ከይዲ ዘሎም ሰልፋዊ ስራሕ ምብርባርን ምትግባርን ኣብ መላእ ኩርናዓት ዓለም መናእስያት ክውደቡን ኣብ ጎኒ ሰልፊ ናዳ ኤርትራ ክዓስሉን ብርቱዕ ፃዕርታት ምክያድ ጉዳይ ደቂ ኣንስትዮን ቀንዲ ዋኒን ደቂ ኣንስትዮ ምዃኑ ዝፍለጥ ኮይኑ ደቂ ተባዕትዮ ድማ ናይ ምሕጋዝ ግዴታ ከም ዘለዎም ብምእማን ኩሎም ኣባላት ሰልፊ ናዳ ኤርትራም ኣብ ነፍሲ ወከፍ ከባቢታት ሓገዛቶም ከበርክቱ ፃዕርታት ምክያድ ንውሕስነት ምድሓን ህዝቢ ብሓፈሻም ብፍላይ ከዓ ንመናእስያት ስራሓት ምስልሳል ፈጻም ቤት ጽሕፈት ሰልፊ ናዳ ኤርትራም ዘንግ ሓቂ ሎም መዓልቲ ንገባርያ ዓባይ ምስጢር ጽባሕ ዓሪባ መሲ ወጊሑ ክሳብ ዝቐትር ጽባሕ ንጽባሒቱ ዶ ተቃልዖ ናይ ትማሊ ምስጢር ኣየናዩ ሓቂ ኣየናዩ ሓሰድ ነይሩ ትማሊ ገላሊሃ ተቃልዕ ተበስር ጽባሕ ሰራሒት ቅያያ ሰራሒት መስተንክር ንሓቂ ፍሒራያ ተውፅእ ካብ መቃብር ወይልኻ እቦ ወይልኻ ሎምትሑስ ዘለኻ ተደናግር መሲልካ ንዝንተ ዕለት ዘንጋ ሓቂ ተቐቢራ ትነብር ምእንቲ ርእሱ ኣሎ እኮ እዩ ክወግሕ እዩ ክቐትር መሲልካ ንዝንተ ዕለት ዘንጋ ሓቂ ተቐቢራ ትነብር ምእንቲ ርእሱ ኣሎ እኮ ክወግሕ እዩ ክቐትር ዘንጋ ሓቂ ሎም መዓልቲ ንገባርያ ዓባይ ምስጢር ጽባሕ ዓሪባ መሲ ወጊሑ ክሳብ ዝቐትር ጽባሕ ንጽባሒቱ ዶ ተቃልዖ ናይ ትማሊ ምስጢር ኣየናዩ ሓቂ ኣየናዩ ሓሶት ነይሩ ትማሊ ገላሊሃ ተቃልዕ ተበስር
صباح سرحت كيايا سرحت مستنكر نحقي في حرايا توثق كم مقابر ويلخا لو متحس زلخا تدناجر مسيل كان انت أنا زنق حقي تقبرات نبر ما انت رئيسو علقو وقحو خطر مسيل كان انت أنا زنق حقي تقبرات نبر ما انت رئيسو علقو وقحو خطر أوعي سلفنا دايرترا مقالة حرنت كما كان هزبنان هدرنان يدهنا له لمقالة حرنت ملاشنا نهبلون نقلنا نرغات سألون جزي حجيو أوعي سلفنا دايرترا دلاي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كم زخونا مرققاتيو أوعي سلفنا دايرترا أفتحون متكلاون مسمر قالس هزبي سلفنا دايرترا عسيلنان توديبنان عبزلنا يون بخند زخالنا يون نحرنتنا نوفيلو جزي حجيو أوعي سلفنا دايرترا نحربنياتات قداياتن سدرابيتاتن سورة أخريا 31 تكمتي النرد ألون كتباون محبراون شجراتهم النفتحلون علنا لكم النبللو جزي حجيو أوعي سلفنا دايرترا قالسنا قالسيزبيو قالسنا قالسو تعاتن فتحون زخون المخميات ترد الرب وطعاتات مملاس مرققات موحاس كلهم سبعون بوليتيكاون مسلات متكال لعننا حقن فتحن معارنتاتن راح زي كونه قالسنا نمهلاون زي مهلاون بقديتاتات زي تسجدد قديتا بمخانيو أوعي سلفنا دايرترا جديتهم سنوان بحيرات أيضبن أدمغنو حزبنا هادرين من الحال بكالس بأركز كبراتكم كبرانا سمعتنا مزبلنا يوم تحسطواتنا زوم استخاتاتلكم ممكنين نمكتتالكم أزينا نمسكن زمت بخالة تحسطينا غنى الرغب كساب شعو سلام كني نقول لنا